ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ ሰዓት 2:30 ድሕሪ ቀትሪ ይመሓላለፍ። ኣሰናድዩ ዘቕርበልኩም ዘርኡ ገብረ የሱስ። ኣብ ናይ ሎሚ መደብና፣ ካብ ተኸታተልትና ዝመጹ ሕቶታትን ርእይቶታትን ምምላስ ይኸውን። ከምኡ ምምላስን ምብራህን ይኸውን። ናይ ሎሚ ተሳተፍትና ድማ ኣሕዋት ኣቶ ክብረ ኣብ ተስፉን ኣቶ ኪዳነ ሓጎስን እዮም። ኣብ መስርሕ ሕቶታት፣ ርእይቶታት ከተቕርቡ እትደልዩ ተኸታተልትና፣ ብ519-661-3600 ክትድውሉ ትኽእሉ። እምበኣር፣ ክቡራት ኣሕዋት፣ ካብቲ ናይ ሎሚ ዝተዳለወ ሕቶታትና ካብ ተኸታተልቲ ከምቲ ኣቐዲመ ዝገለጽኮ ዝቐረብልና ሕቶታት፣ ርእይቶታት ወይ ምኽርታት፣ ትዕዝብትታት ይኸውን። ንመጀመርታ፣ እዚ ኣገባብ ቃልስኹም ቅኑዕ እኳ እንተኾነ፣ ሰማዒ ናብ ዘይብሉ እዝኒ ኢኹም እተሕልፎ ዘለኹም። እዚ ናይ ሎሚ ህዝቢ እቲ ናይ ቀደም ህዝቢ ኣይኮነን። ስለ ዝኾነ ሕጂ ዘድሊ ሓያል ፖለቲካዊ ውድብ ምስራሕ እዩ ዝብል ይርከቦ። እዚ ማለት ናብ ፖለቲካዊ ስልጣን ዝወዳደር ሓያል ውድብ ጥራሕ እዩ ንውልቀ ምልኪ ከልግሶ ዝኽእልን ዝድለን እዩ ዝብል ኮይኑ ይስምዓኒ። እዚ ምስ ዝንጋባእ መሰረታት ናይ ባዕሉ ጉዳይ ባዕሉ ክሰርሕ ዘካይዶ ምንቅስቃስ ብምንጽጻር ብኸመይ ትርእይዎ? ክብራት። ኦኬ። ወቲ ሕቶ፣ ገለገለ ኣገደስቲ ሰባት ኣሽቆም ዝሓስቡ ማለት እዩ፣ እዩ ዝቐርብ። እሱ ኸ እንታይ እዩ? ነዚ ዘሎ ስርዓት ሲ ካብኡ ዝሓየለ፣ ካብኡ ብዝያዳ ዝተጠርነፈ ሓይሊ ጌርካ ሃሪምካ እንተቐየርካዮ እምበር ካልእ መተካእታ የለን ዝብል ታሽሩ እዩ። ሕጂ ኣነ ብሓፂሩ ክብላ ዝደሊ፣ እንተ ደኣ እቲ ዓላማ ናትና ሓያል ውድብ ዝሰርሕ ኮይኑ፣ ሓያል ውድብ ሰሪሕና ንብል። እዚ እቲ ምሳና ዘሎ እኮ እቲ ንሕና ባዕልና ህዝቢ ኤርትራ ዝሰርሖ ውድብ እኮ እዩ። ሓያል ውድብ ኣብ ዘለናዮ ኩነታት እዩ ወዲቑና። ስለዚ ንባዕሉ እቲ ሎጂክ እውን እንድሕር ርኢናዮ ነዚ ከምዚ ዓይነት ኣዘራርባ ዝድግፍ ኣይኮነን። ስለዚ ሓያል ውድብ ኣይኮነን እቲ ዝድለ፣ ሓያል ህዝቢ እዩ። ሓያል ምጥርናፍ ናይ ህዝቢ ንሱ እዩ ዝድለ። ከዓ ሰላማዊ ምስ ዝኸውን ከዓ ዘላቂ እዩ ዝኸውን። ንሕና ንደልዮ ዘለና ዘላቂ ለውጢ እዩ። ሓደ ብሓደ ምትኽኻእ ኣይኮነን። ምትኽኻእ ምስዕዓር ኣዕናዊ እዩ፣ ጎዳኢ እዩ። እቲ ሓንቲ ክነስተብህለላ ዘለና ጉዳይ እንታይ እያ? እታ ሓዳሽ እውን ከም ኮንሰፕት ወይ ከም ኣተሓሳስባ እውን ሓዳሽ ክንብላ ንኽእል። እቲ ህግደፍ እውን እንተኾነ ኤርትራዊ ምዃኑ ከይንርስዕ። እቲ ዓላማና ንህግደፍ ንምዕናው፣ ንህግደፍ ምትካእ፣ ንህግደፍ ምስዓር፣ እዚ እንድሕር ኮይኑ፣ እዚ ኣዕናዊ ኣገባብ ቃልሲ እዩ። ንሕና ከም ንጋባእ መጠን እዚ ከምዚ ዓይነት ኣገባብ ርእይቶ የብልናን። ስለዚ እታ ንሕና ንደልያ እንታይ እያ? ወይ እታ ንሕና ንብላ እንታይ እያ? እቲ ህግደፍ እውን እንተኾነ ኤርትራዊ ሓይሊ እዩ። ስለዚ እቲ ዓላማና ንህግደፍ ዲሞክራታይዝ ምግባር፣ ንህግደፍ፣ ኣብቲ መስርዕ ናይ ህዝቢ ክስራዕ ከም ሰቡ እዩ እምበር ንህግደፍ ምዕናው፣ ምጽናት፣ ንህግደፍ ምስዓር እዚ ኣይኮነን። እዚ ናይ ምስዓር እንታይ ሽሙ ዚሮ ሳም ጌም እዩ። ዚሮ ሳም ጌም ማለት ከ እንታይ እዩ? ተዓዋትን፣ ዝወድቕን ሓይሊ ኣብ ከምዚታት ክንኣቱ ኣይንደልን ኢና። እዚ ኣኽሳሪ እዩ። ኣኽሳሪ ስለ ዝኾነ፣ እዚ ኣኽሳሪ ኣገባብ ዓይነት ኣገባብ ኣቀላልሳ ክንጥቀም ኣይንኽእልን ኢና ማለት እዩ። ሕጂ ኣብ ብዝያዳ ክንዛረበሉ ንኽእል ነጥቢ እንታይ እዩ? እቲ ህዝባዊ ናዕቢ እንብሎ ናይ ሕጂ ተርእዮ ድዩ? እንድሕር ክንብል ኮይና ካብ ቅድም ዝነበረ እዩ። ብዙሕ መጽናዕትታት እውን ኣሎ በዚ ጉዳይ እዚ ዝተኻየደ። ህዝባዊ ናዕቢ ኩሉ ግዜ ዘላቒ እዩ። እቲ ህዝባዊ ናዕቢ ሰላም እዩ ዘምጽእ። እቲ ህዝባዊ ናዕቢ መብዛሕትኡ ግዜ ኣብ ዲሞክራሲያዊ ህልውና እዩ ዝውዳእ። ስለዚ እቲ ህዝባዊ ናዕቢ መተካእታ የብሉን። እንኮ ኣገባብ ናይ ቃልሲ እዩ። ዓመፅ፣ ዓመፅ፣ ዓመፅ እዩ ዝፈጥር። ዓመፅ ዓማፂ እዩ ዘምፅኣልካ። ዓማፂ ኸዓ ሃገር እውን ኣይገድፈልካን እዩ። ስለዚ እዚ ድሕሪ ምባል፣ ብዝያዳ ኸዓ ክንዕምቆ ስለ ዝኾንና፣ ሕጂ ኣብዚኣ ንግዜኡ ጠጠው ከብል ደሊ ማለት እዩ። ጽቡቕ፣ ካብቲ መልስታት ቁሩብ ሕቶታት እናዋጻእኩ ክንቅጽል ንኽእል ኢና። ቅድሚኡ፣ ኣቶ ኪዳነ። እወ፣ እቲ ብሂጋዊ ፖለቲካ የስምዕ እቲ ትብልዎ ዘለኹም ቅኑዕ እዩ ብመትከል፣ ብግብሪ ግን፣ ከይዱ ከይዱ ሓደ ሓያል ውድብ መጺኡ ንህግደፍ ጸራሪጉ ዘልግስ እሞ ንዑ እንደ ግዳይ ኣብዘን ውድባትና ኮንኩም፣ ተጋደሉ እዮም ኢሎም ዝዕድሙና ዘለዉ፣ ተቓለስቲ፣ ከም ናይ ቁም ነገር፣ ከም ናይ ሓሲቦምሲ በየናይ መንገዲ እዮም ዝምልስዎ ዘለዉ ነዚ ሕቶ እዚ እሞ፣ እቲ ሓያል ህዝቢ ዶስ ሓያል ውድብ? ብፍላይ ኣብ ኩነታትና ዋላ ብተመክሮ ናይ ካልኦት እንድሕር ርኢናዮ፣ ህዝቢ ማለትሲ፣ ክብካብ ሰባት ኣይኮነን። ሓያል ባህሊ፣ ሓያል ትካል ማለት እዩ። ሕጂ ሓያል ትካል ሓያል ህዝቢ ማለት እዩ። ሓያል ውድብ ግን ሓደ ብርቱዕ ውድብ፣ ብርቱዕ ውልቀ ሰብ ዝመርሖ፣ ኩሉ ግዜ ይጥረ እዩ። ኢንፋክት ኣብ ፖለቲካ ይፍራሕ እዩ እቲ ሓያል ውልቀ ሰብ ካብ ሓያል ውድብ ዝወፀ። ንቸርችል ካልኣይ ውግእ ዓለም ስዒሩ ክነሱ ኣብ ክልተ ቅነ ኣልጊሶሞ። ንስኻ ናይ ውግእ መራሒ ኢኻ እምበር ናይ ሰላም ኣይኮንካን ኢሎም። ንዶጎል፣ መን እዩ ዶጎል፣ his first name? ቻርልስ። ቻርልስ ዶጎል። ቻርልስ ዶጎል፣ ንሕና ንጉዳይ ናይጄርያ ጥራሕ፣ ኣልጄርያ ኢና እምበሪ መራሒና ኣይኮንካን ኢሎም ኣልጊሶሞ። ምኽንያቱ፣ ከምቲ ሓው ክብረኣብ ዝበሎ ኸዓ ህዝባዊ ግንባር እኮ ሓያል ውድብ እዩ። ዋላ ብዘይካ ሳውዝ ኣፍሪቃ ካልእ መንግስታት ዘይወዳደሮ እውን ተባሂሉ እዩ። ግን፣ ርኢናዮ ቅድሚ ዓይንና እንታይ ኮይኑ ናበይ ከይዱ እሞ እቲ እዚኣሲ እታ ዘኽሰረትና ስትራተጂ ኢሉ ሓደ ኣባልና፣ ሓደ ኣባልና ይንጋባእ ኢሉ እታ ሓያል ውድብ፣ ሓያል ውልቀ ሰብ ድሕሪ ሕጂ ኒዮ በልዋ ዘኽሰረትና ስትራተጂ እያ ኢልና። እዚኣ ትጥቀስ ዘረባ እያ። ዘኽሰረትና ስትራተጂ እንታይ ማለት እዩ? እዚ ውድብ እዚ ሶቪየት ዝሓገዘቶ ኢትዮጵያዊ ሓይሊ፣ ኣሜሪካ ዝሓገዘቶ ኢትዮጵያዊ ሓይሊ ካብ ሰዓረ፣ ነጻነት፣ ሃገራዊ ናጽነት ጥራሕ ኣይኮነን፣ ሽሻይ እውን ከምጽኣልና እዩ ኢሉ ተጸቢይዎ። ሕጂ እንታይ ሂብዎ? What check do you call it? እዚ ፍሪ ዝወሃብ ቸክ? ብላንክ፣ ብላንክ ቸክ። ብላንክ ቸክ ሂብዎ። ሕጂ እዚኦምሲ ደቅና እዮም። ንመጀመርያ ግዜ ኸዓ ነጻ ወጺእና፣ ኤርትራ ብኤርትራውያን ክትመሓደር በቂዓ፣ ዜርፎር ኢሉ ኣብኡ ከሎ ሂብዎ። ምስ ሃቦ ኸዓ ኣብ እምነቱ ተኸዲዑ። እቲ ህዝብና ኣብ እምነቱ ተኸዲዑ። እቲ ህዝብና ሓያል ህዝቢ፣ ሓያል ፖለቲካዊ ትካል እንተዝህልዎ፣ ቸክ ምተገብረ ነይሩ እቲ ምቁጽጻር። ግን ግደፍ ዶ ህዝብናሲ ባዕሎም እቶም ተጋደልቲ ናይ ህዝባዊ ግንባር እውን ነቲ መራሒ ቸክ ክገብርዎ ይከኣሉ። ስለዚ ባዕላ እታ ህዝባዊ ግንባር እውን ንሓያልነት ናይ መሪሕነት ወይ ናይ መራሒ እያ ተሰሪሓ። ንሓያልነት ናይ መሰረታት ኣይተሰርሐትን። ምኽንያቱ መሰረታት ክሕይሉ ጀሚሮም። ኣበይ? ኣብ ማይ ሓባር። እንታይ ተጓኒፍዎም ርኢኻዮም። መሰረታት ክሕይሉ ጀሚሮም። ኣበይ? ናይ ነጻ ተጋደልቲ ድዩ? 93 እንታይ ተጓኒፍዎም ርኢናዮም። ኣባላት መሪሕነት ህዝባዊ ግንባር ቅልቅልቅል ገለ ክብሉ ጀሚሮም። G15 ረእዮ። G15፣ G13፣ G whatever። ሕጂ እንታይ ክብል ደልየ? ምሕያል ውድብ ዶ ምሕያል ህዝቢ? ምሕያል ህዝቢ እባ ዝያዳ የረጋግጸልካ። ቀዳማይ ነገር ካብ ሓያል ህዝቢ እዩ፣ ሓያል ውድብ፣ ሓያል መንግስቲ ዝፍጠር። እሞ ሕጂ እቲ ህዝብና ምስ ተሰባበረ፣ እቲ ህዝብና እቲ ቁጠባና ምስ ኣበለ፣ ሕጂ ሓያል ውድብ ዝበሃል እውን ክህሉ ይክእልን እዩ። እቲ ሓያል ውድብ ነቲ ሓያል ህዝቢ ለኪምዎ ጠፍእ ማለት እዩ። እሞ ሕጂ እንታይ ኢና ክንብል እንደሊ ንሕና ብንጋባእ? እቲ ድመረጽናዮ ኣገባብ እንታይ እዩ? መሰረታት ፖለቲካ ኤርትራ ናይ ህዝቢ ኤርትራ ፖለቲካ ስለ ዝኾነ ህዝቢ ኤርትራ ይሳተፎ ኢልና። ሕጂ እዚ፣ እንታይ ይብሎ ኣብዚ ዘመናዊ ስነ ቃል፣ ናይ ፖለቲካ ዘመናዊ ስነ ቃል እንታይ ይብሎ? ጌም ቼንጀር እዩ። ነቲ ክሳብ ሕጂ ክኸይድ ዝጸንሐ ፖለቲካዊ ተዋስኦ ናይ ኤርትራ ይቕይሮ። ነቲ ውልቀ ሰብ ይሕይሎ፣ ነቲ ህዝቢ ይሕይሎ። ሕጂ ንሕና ንጋባእ ክንብል ከለና፣ ስቕ ኢሉ ብሂጋዊ ፖለቲካ ደስ ኢልና ክትብሎ ስለ ዝጥዕመካ፣ ምቁር ስለ ዝኾነ፣ ፕሮ ህዝቢ ስለ ዝኾነ ኣይኮነን። መተካእታ እንተዝህልወና ስኒ ደስ ምበለና ነይሩ። እሞ እንታይ ንኽብል እየ ደልየ? ሕጂ ምስታ ርእስትኻ፣ ምስታ ድሓተትካና ከጣምራ መታን ስኒ፣ ህዝቢ እኮ የለን፣ ናይ ቀደም ህዝቢ እኮ የለን፣ ባህልና ጠፊኡ፣ እንታይነትና ጠፊኡ፣ ምንዕዓቕ ተዘሪኡ ኢልካ መምህር ዘሩ፣ ምጥቕቓዕ ሰፊኑ፣ ናይ ቀደም ህዝብን ባህልን የለን። እንታይ ኢኹም ትብሉ ዘለኹም? ነየናይ ህዝቢ ኢኹም ትጽውዑ ዘለኹም? ርዳእና እኮ እዩ። ብጽሑፍ መጺና እዩ እቲ ሕቶ። ንስኻ እንታይ ይብል? ኣብ ኤርትራ ሲ ሕጂ ሰብ እንተኣመንካዮ ንስኻ ዓሻ ትኸውን ኢሎም ኣምጺኦምልና። ካልእ ከ እንተለቃሕካዮ በል ኣነ ነኹልካ ይብለካ። እንታይ ደሊኻ ትቀትለኒ? ቤት ፍርዲ ክትወስደኒ? ትገብሮ ግበር ኢሉ እቲ ኣለቃሓይ ይግተር፣ እቲ ተለቃሓይ ይሓፍር ይምተር ኢሎም ሰዲዶምልና ጽሑፍ። ከተልቅሕ ከማን ሕጂ ኣይትኽእልን። እሞ ሕጂ እንታይ ማለት እዩ? ንሕና እዞም ኣባላት ንጋባእ ነዚ ኩነታት እዚ ከም ቀዋሚ ኩነታት ኣይንርእዮን ኢና። እንታይ ደኣ ሓደ ግዝያዊ ሽግር እዩ። ጠንቅታቱ ከዓ ንዛረብ ኣለና። ምኽንያቱ እቲ ናይ ዲክቴተርሺፕ፣ ናይ ምልኪ መካኒዝም ኣትዩ ኣብ ውሽጢ እቲ ህዝቢ፣ ንእሽተይ ህዝቢ እዩ ዋዕዋዕ ኣቢልዎ ማለት እዩ። ሕጂ ብባህሊ ደኺምና ኣለና። እቲ ውልቀ ሰብ ይነግሩና ኣለዉ፣ ከም ናይ ቀደም ኣይኮነን፣ ተሓሚቑ ተዳሂሉ ህዝቢ ይብሉና ኣለዉ። እዚ ግዝያዊ ሕማም እዩ። ንሕና ኣብ ህዝብና ንኣምን ሰባት ኢና እዞም ንጋባእ። ሕጂ እዚኣ ምስቲ ናይ ቀደም ታሪኹ ናይ ኤርትራ ኣይትሰማማዕን እያ። ብሕጊ ኸይድ፣ ዋላ ንጥልያን ሰብ ሕጊ እኮ ኢና፣ ሕግኹም ኣይንደልን ኢና ዝበሎም እዩ። ዋላ ንሃይለ ስላሴ ሰብ ሕጊ እኮ ኢና ንሕና። ዋላ እቲ ኣካያይዳ ናይ ህዝብና ዝረኣዩ ከማን ዲሞክራስን ሞናርክን ክማርዓዉ ደልዩ ኣለዉ፣ ዝገርኣየና ኢሎም። ዋላ ሃይለ ስላሴ ኮንስቲቱሽናል ሞናርክ ክገብር ዝተገደደ በቲ ስርርዕ ናይ ኤርትራ እዩ፣ በቲ ኣካያይዳ ናይ ኤርትራ እዩ። እሞ እዚ ህዝቢ እዚ መበቆል ናይ ሓበሻዊ ስልጣነ እዩ፣ መበቆል ናይ ብዙሕ ነገራት እዩ። ሕጂ እዚ ምስቲ ናይ ቀደም ታሪኹ ዝኸይድ ኩነታት ኣይኮነን። ግዝያዊ ዕንቅፋት፣ ግዝያዊ ዝተበላሸወ ፖለቲካዊ ክሊማ ኣጋጢምዎ ኣሎ። ክንቃለሶ ኢና ዘለና እምበር ኣይንቕበሎን ኢና። እሞ እዚኣ ምስ ህልውንኡ ኣይትኸይድን እያ። ኣምኪናቶ ኣላ እዛ ስቕ ምባል እንዳረኣኻ። ምስ መጻኢኡ ኣይትኸይድን እያ። ምስ ሕሉፉ ኣይትኸይድን እያ። መዓት ደቁ ኣሰዊኡ ብደሙ ነጻ ዝወጸ ህዝቢ እኮ እዩ። ሶቭየት ዝሓገዘቶ ስርዓት መንግስቱ ሃይለማርያም፣ ኣሜሪካ ዝሓገዘቶ ስርዓት ሃይለስላሴ ስዒሩ ብቓልሲ በታ ንእሽተይ ኢኮኖሚኡ ዝመጸ ህዝቢ እኮ እዩ። እዚ ህዝቢ እዚ ሲ እዚ ዶም ተገብኦ ኢልና ኣብ ክንዲ ንበኪ፣ ኖ፣ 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 ኖ። ካብዚ ንላዕሊ ኢኻ፣ ንዓ ደኣ ተጋባእ፣ ንዓ ሕሰብ፣ ንዓ መንገድኻ ባዕልኻ ሓብረና ኢና ንብሎ ዘለና። እሞ እዚኣ ግዝያዊ ኩነታት እያ። ነዛ ግዝያዊ ኩነታት ምርኩስ ብምግባር ሓያል ውድብ እዩ ዘድሊ እምበር፣ እዚ ህዝቢ እዚ ኣይጽዋዕን እዩ። ካብ መን ከ ሓያል ውድብ ክትገብር ክንብሎ ኢና፣ ሕያዋይ ሓታታይ። ሕጂ ተሰባቢሩ ስለ ዘሎ ልክዕ ከምዚ ሓደ ብዕራይ ዘሎ ዓዃይ ካልኣይ ብዕራይ ስለ ደይብለይ፣ ክሳዕ ካልኣይ ብዕራይ ዝገብር ኣይሓርስን እየ ተይሉ፣ ስድራ ቤቱ ብጥሜት ክትኩነን እያ። እንታይ ደኣ ገብር? ይላፈን። ሕጂ ኸዓ እተን ፖለቲካዊ ውድባት ንሕና ክሕይላ እንደልየን ኢና። ኣንጻር ምሕያል ውድባት ኣይኮናን። ግን ንሰን እቲ ፖለቲከን ባዕለን ይስርሕኦ። ናህና መምርሒ የድልየንን እዩ። እንታይ ማለት እዩ ኸዓ? ተላፊነን ይሓይላ። ኣብዚ እዋን እዚ ሓያል ውድብ ትፈጥረሉ ፖለቲካዊ ሃዋህው ከም ዘየለሲ፣ እዚ ሓደ፣ ማለት ስኒ ብዙሕ ፍልጠት ዘድልዮ ነገር ኣይኮነን። ንሰን ተን ውድባት፣ ተን ፖለቲካዊ ውድባት ንስልጣን ዝሕልና ይሓይላ፣ እኒሄ ሜዳ፣ እኒሄ ፈረስ። ንሕና ኣይከልከልናየን፣ ክሳብ ሕጂ እውን ዝኸልከለን የለን። እቲ ህዝቢ ግን ልዕሊ ኩሉ ስለ ዝኾነ ይተስእ። ስለዚ ቀዳማይ ነገር፣ እቲ ሓደ እዩ ቅኑዕ፣ እቲ ሓደ እዩ ግጉይ፣ ኣብ ክልቲኡ ይኺድ። ክልቲኡ እንዳተማላለየ ይኺድ በሃልቲ ኢና ንሕና። እወ፣ ብብስለት ንሪኦ ኣለና። እታ ህዝቢ ክሕይል ኣለዎ፣ ግን ብምግባእ እዩ ዝሕይል እሞ ንዓ ምግባእ። ስለምንታይ? ሓደ፣ ለውጢ ንደሊ ኣለና። ኣብ ኤርትራ ለውጢ ይድለ ኣሎ። ሙሉእ ዓለም ነብስኹም ለውጡ ይብለና ኣሎ። ምኽንያቱ ትካላዊ ኣከያይዳ የለን፣ ሕጋዊ ኣከያይዳ የለን። እንታይ ማለት ከ እዩ ሕጋዊ ኣከያይዳ? ግዝያዊ መንግስቲ ኤርትራ እዩ ዝበሃል። 26 ዓመት ግዝያዊ መንግስቲ። ሕጂ እቲ ግዝያዊ ሲ ለሚድናዮ። ኣብኡ ከሎ ግዝያዊስ ንሓዋሩ ኮይኑ። እሞ ሕጊ ከይተዛረብና ከዓ ብዛዕባ ሃገር ክንዛረብ ኣይንኽእልን ኢና፣ ይትሓዙልና። እና ንምጭቕጫቕ ኣይኮነን፣ ንሕጊ ስለ ሕጊ ኣይኮነን። እሞ ሓደ ንሱ ኣሎ። ካልኣይ ንሕና ካብቲ መዓት መሽጎራጉር ታሪክ ናይ ኤርትራ ዝወፃና ሰባት ኢና፣ ተዓዘብቲ ይኮናን። እሞ ለውጢ ከቢድ ምዃኑ ርዳእና እዩ። ለውጢ ኣብ ኤርትራ ከቢድ እዩ። ከመይ? ሓደ ነፃነት ኣምፂና፣ እቲ ሃገርና ነፃ ኮይኑ፣ ነፃ ምስ ኮነ ሓዳስ ኤርትራ ዲፋይን ምግባር ስኢና እያ። ሓዳስ ኤርትራ ምስራሕ ስኢና እያ። ጠጠው መን እዩ ምስራሕ ስኢንዋ? ስኽባ ክስተባ ገለ ምባል ኣይኮነን ትሕቶ። ሓደ ተተጋገየ ከዓ ነቲ ሓደ ክትኮ ይከኣለን። ሕጂ ከም ህዝቢ ንፈሽል ኣለና። ለውጢ ከመይ ነመሓድሮ? ሓዳሽ ባዕልና ነብስና ምምሕዳር ንባዕሉ ሓደ ለውጢ እዩ። ኣይከኣልናዮን። ሕጂ ኸ? ሕጂ ኸዓ ነዚ ምምሕዳር እዚ ኖ፣ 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 እስኻ ኣይከኣልካዮን እሞኒ ከምቲ ወተሱ ዝበሎ ሓደ ካባና ኢኻ እምበር እስኻ ጥራሕ ኣይኮንካን ኢልና ዋላ ሓደ ካባና ተገበርናዮ እውን ነቲ ለውጢ መን ክመርሖ እዩ? ለውጢ ከቢድ እዩ። ኣብ ቅድሚ ዓይንና ኣብ ዕድሜና ኢትዮጵያ ሰለስተ መንግስቲ ቀይራ። ሃይለ ስላሴ፣ መንግስቱ፣ ሕጂ ኸዓ ንህላ ኣብ ምቕያር ትኸይድ ኣላ። ሱዳን ክንደይ ቀይራ? እሞ ሓደ ካብቲ ሓደ እንዳባኣሰ፣ እንዳባኣሰ፣ እንዳባኣሰ ከይድ። ሕጂ ለውጢ ከቢድ ስለ ዝኾነ ኣንታ ህዝቢ ሕጂ ኸዓ መሊስና ከይንፈሽል ዝሓለፈ 60 ዓመት ኣብ ቃልሲ ሕሊፍካዮ። ካብ ኣርባዓታት ጀሚርካ 70 ዋላ በሉ። እወ፣ ሕጂ ኸዓ ተመሊስና ሓደ ጉጅለ ኸዓ ሓጢኣት ናይ ህግደፍ እንዳጸብጸበ ኣናዘር 10 ዓመት መድሸዋ ታሽማ ከይገብረ ኖ፣ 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 ለውጢ ከቢድ ስለ ዝኾነ ባዕልኻ እተዎ። ናይ ለውጢ መስርሕ፣ ባዕልኻ እተዎ፣ ተሳተፍ፣ ተበገስ። ኣንታ ውልቀ ሰብ ሓደ ሓያል ውድብ መጺኡ ለውጢ ከምጽኣልካ እስኻ ኢድካን እግርኻን ኣጣሚርካ ክትጽበ እንድሕር ኮይንካ እዚ ሓደገኛ ምርጫ እዩ እውን ንብል ኣለና። ስለዚ ንሕና እቲ ምሕያል ናይተን ውድባት ብዙሕ ኣብኡ ክሕይላ የብለንን ንብል የለናን። ይሓይላ እኒሄ ሜዳ እኒሄ ፈረስ። እቲ ህዝቢ ምሕያል ግን እቲ ባይታ ምሕያል ነተን ውድባት ክገርሕ ይኽእል። ትርእይዎ ኣለኹም ኣብ ቅድሚ ዓይንና እቲ ስልጡን ዓለም ንብሎ፣ "The people have spoken" ኢሎም ሳንጦኦም ሒዞም ይመፁ ናብታ ቤተ መንግስቲ፣ ሳንጦኦም ሒዞም ከዓ ወፁ። እሱ እቲ ሓያል ህዝቢ ንሪኦ ዘለና ንሕና። ሓያል ሃገር ማለት ሓያል ትካል ማለት እዩ። ትካል ልዕሊ ውልቀ ሰብ ማለት እዩ። መተካእታ እኳ ዘየለ ኣበይ ኣሎ ሓያል ውድብ? እተን ተቃውሞ ሕማቓት እንደ እንዳበልና ጉጉይ ዘረባታት መዓት እዩ ዝነፍስ ዘሎ። እዚ ጉጉይ ዘረባታት፣ ጉጉይ ኣተሓሳስባ እዚ፣ ምኽንያቱ መን መሊስዎ? በዓል ኣሪስቶትል 2300 ዓመት ቅድሚ ልደተ ክርስቶስ እዩ ነይሩ። 300 ድዩ ገለ ኣራውንድ ዛት 2300 ዓመት ይገብር ብመጽናዕቲ ተመሊሱ እዩ። ንሱ ኸዓ እንታይ እዩ? ግዝኣተ ሰብ ዶ ይሓይሽ ግዝኣተ ርትዒ? ግዝኣተ ሕጊ ዶ ሓይሽ ግዝኣተ ሰብ? ቀደም ተመለሰ ሕቶ እዩ። ሓድሽ ሕቶ ኣይኮነን ንኤርትራውያን። ኣብ ካልኦት ህዝብታት ስለ ተመለሰ ነዚ ጌጋ እዚ ክንምለስ ኣይንደልን ኢና። ሕጂ ትካላዊ ኣካያይዳ እንደለና። ኣብ ኤርትራ ሕጂ ትካላዊ ኣካያይዳ የለን፣ ሕጋዊ ኣካያይዳ የለን። ዋና ዘሎ ስቴት የላን፣ ዋና የብላን። ዋና ማለት እቲ ህዝቢ እዩ። ህዝቢ ክትብል ከለኻ ካብ ውልቀ ሰብ ኣይኮነን፣ ባህሊ ሕጊ ማለት እዩ። እሞ ሕጂ ግዝኣተ ሕጊ ይንገስ። ንባዕሉ እቲ ባይቶ ክንብል ከለና ሓንቲ ትካል እያ። ኣብ ደገ ትኹን ኣብ ውሽጢ ባይቶ ኤርትራውያን ሓንቲ ትካል እያ። እሞ ባይቶ እንዳቆምና ስርርዕ ጌርና ናይ ህዝቢ ሓያልነት ንስራሕ እሞ ነቲ ለውጢ ክመሓደር ይኽእል። እቲ ለውጢ ሰረት ንገብረሉ እሞ ነንጽፈሉ እሞ እቲ ድመጽእ ሓይሊ እንተበቲ፣ እቲ ዘሎ ስርዓት ዘሎ በዓል ስልጣን እኮ ንሓዋሩ ክነብር ኣይኮነን። ንሓዋሩ ክነብር ስለ ደይኮነ ኣብ ውልቀ ሰባት እንዳተመርኩስና ከዓ ክንነብር ኣይንኽእል ኢና። እሞኒ ባዕልና ሃገርና ንቋጻጸር፣ ንዑ ደኣ ንተኣከብ። እንታይ ኮይና እያ ዓቐበት ትኾነና? ኣብ ከባቢኻ ዘሎ ኣንታ ኤርትራ ውልቀ ሰብ ተበራበር፣ ተስእ፣ ባዕልኻ መሰልካ ኣረጋግጽ። ክትዕደል ኣይትጸበ ኢና ንብል ዘለና። ሕጂ ሓያል ህዝቢ ዶ ሓያል ውድብ? እዚ ክትዕ እዚ ንዓና ሕጂ ብኣፍራይ መንገዲ ክንኣትዎ እንደሊ ኣለና። ንሱ ኸ እንታይ እዩ? ደሓን ዝሕይላ ውድባት ከዓ እኮ ሓያል ህዝቢ ዝቋጻጸር ህዝቢ ክህሉ ከሎ እኮ እዩ። ቁም ነገር ዘለዎ ውድብ እንድሕር ዋና ደይብሉ ህዝቢ ኮይኑ ግን ዝኾነ ውድብ ከብል እዩ። ሕጂ እቲ ተገዛእነት ንዝኾነ ስቒልካ ተገዛኢ ምዃን ናህና ባህሊ ኣይኮነን። እኳ ደኣ ካብተን ካልኦት ህዝብታት ንኾርዓሉ እዩ። ምኽንያቱ በዓል ሃይለ ስላሴ ኣብ መጽሓፍ ቅዱስ ክኣትዉ ከለዉ፣ ጸሎት ክኣትዉ ከለዉ ህዝቢ ኤርትራ ያሆየ ውሃርያ በሊዓ ተጃንሆየ ኢሉ እሱ እዩ ዝጀመሮ ነቲ ቃልሲ፣ ዋላ ናይ ኢትዮጵያ ዋላ ናይ ካልእ። እሞ እዚ ህዝቢ እዚ ዝኹሩዕ ህዝቢ እዚ፣ እዚ በዓል ታሪኽ ህዝቢ እዚ ንግዚኡ ኣብ ውሱን ጸልማት ኣትዩ ኣሎ። ሕጂ ናብ ብርሃን ነምጽኣዮ። መስኺልካ ብሂጋዊ ፖለቲካ ስለ ዘይኮነሲ ኣንታ ኤርትራዊ ውልቀ ሰብ ተስእ፣ ተበራበር፣ ዋና ደይብላ ሃገር ኣላ ስኺላ ትሕመስ። ንዓ ናይ ስልጣነ ግዜ ይሓልፈካ ኣሎ። ናይ ፍቕሪ ናይ ምኽባር ኤርትራዊ ግዜ ይሓልፈካ ኣሎ። እሞኒ ሓዳሽ ሃገር ክንሃንጽ፣ ሓድሽ ኩነታት ክንፈጥር፣ ሓድሽ ባህላዊ ኩነታት፣ ሓድሽ ቁጠባዊ ኩነታት፣ ሓድሽ ፖለቲካዊ ኩነታት፣ ሓድሽ ሕጋዊ ኩነታት ክንፈጥር እሞኒ ክንሓዊ ንጓየ ንጋባእ ኢና ንብል ዘለና። የቐንየለይ። ግርም፣ ኪዳነ፣ ክብረ ኣብ፣ እስኪ ቀጽል። ኣነ ሕጂ ካበይ ክጅምር ዝደሊ? ካብዛ ኪዳነ ጠጠው ዝበለላ እወ። ክቕጽል እየ። ሕጂ፣ ሓድሽ ክንብል ከለና እንታይ እዩ? ሓድሽ ስለ ዝበልናዮ ድዩ ሓድሽ ዝኸውን ሓደ ነገር? ወይ ስለ ዘጠመቕናዮ ድዩ ሓድሽ ዝኸውን? ወይ ሓድሽ ነገር ምስ ንሰርሕ ወይ ሓድሽ ኣተሓሳስባ ምስ ነተኣታቱ እዩ ሓድሽ ዝኸውን ኢልና ክትሓትት ግድነት እዩ። ሕጂ እንድሕር ርኢና ሓዳስ ኤርትራ ትብል ጋዜጣ ኣላ። ኤርትራ እውን ሓዳስ። መንግስቲ እዚ ዝኾነ ይኹን ነገር ሓድሽ ይብሎ ኣሎ። ሕጂ እቲ ሓድሽ ክንብሎ እንድሕር ኮይና፣ እንታይ ስለ ዘለዎ እዩ ሓድሽ ዝብል ዘሎ? መንግስቲ ንሕና ስለ ዘለና ድዩ ሓድሽ? እዚ ድዩ እቲ ሓድሽ ንዓና? ሕጂ ኣብዚ እዩ ዘሎ እቲ ጸገም። ስለምንታይ እቲ ቃላት ዲፋይን ክንገብሮ ይከኣልናን ኣለና። ከምቲ ኪዳነ ቅድም ኣቢሉ ዝገለጾ ነታ ሓዳሽ ኤርትራ ዲፋይን ጌርናያ ክንሰርሓ ኣይከኣልናን፣ ጠጠው ኢልና ኣለና። ክንሰርሓ ስለ ዘይከኣልና ከዓ ስቕ ኢልና ኣሽማት ጥራሕ ሒዝና ጠጠው ኢልና ኣለና ማለት እዩ። እምበኣርከስ ሓዳሽ ክትከውን እንድሕር ኮይና እዛ ኤርትራ ሓድሽ ነገር፣ ሓድሽ ባህሊ፣ ሓድሽ ኣሰራርሓ፣ ሓድሽ ፖለቲካ ምስ ተተኣታቱ እያ። ስለዚ ክጅምር ከላ ናይ ውድባት ሓሸውየ የለን ድሕሪ ሕጂ ምባል እዚኣ ንባዕሉ ሓዳሽ ነገር ኣይኮነን። እቲ ዝነበረ እዩ ዝቕጽል ዘሎ። ድሕሪ ሕጂ ህዝባዊ ግንባር ወይ whatever it is ስልጣን ዘሎ ሓይሊ ንሱ እዩ ዝገዝእ እዩ ዝብል ዘሎ። እዚ ሓድሽ ኣይኮነን። እዚ ርእይቶኻ እንታይ ሽሙ ምንጋስ ኣብ ልዕሊ እቲ ህዝቢ እዩ። እምበር ሓዳሽ ነገር የለን ኣብዚ። ብኡ ቀጺሉ ማለት እዩ። ብኡ ስለ ዝቐጸለ ሓድሽ ነገር። ሽዑ ሓድሽ ክኸውን ነይሩ እንተዝኸውን እንታይ ምበለ? ሓድሽ ንቕሎ ምስ ዝጅምር እዩ። ሓድሽ ንቕሎ ክንብል ከለና እንታይ ማለት? ኩሉ ስቴክ ዘለዎ ኣብዚ ሃገራዊ ቃልሲ ዝተሳተፈ ዝኾነ ይኹን ማለት እዩ፣ ኩሉ ይሳተፍ ኢሉ ንኩሉ ዓዲሙ እንተዝኸውን ሓድሽ ንቕሎ ምኾነ። ኤርትራ እውን ሓዳሽ ምኾነት ነይራ። ጽቡቕ መበግሶ ምሃለዋ ነይሩ ማለት እዩ። እዚ እቲ ሓድሽ ዝበሃል እምበኣር። ሕጂ ንሕና ኣብ ቃላት ኣይኮናን ክንበሃል፣ ሓድሽ ንቕሎ ክንብል ከለና ብምንታይ ኢና ንጅምር? ተሳትፎ ናይ ህዝቢ ዘይብሉ ዝኾነ ይኹን መስርሕ ሓድሽ ክኸውን ኣይክእልን። ስለዚ ተሳትፎ ናይ ህዝቢ ፕሪሞርዲያል፣ ኣገዳሲ እዩ ጥራሕ ዘይኮነ ወሳኒ እዩ። ኣብ ኣተሓሳስባና ግድነት እቲ ህዝቢ ሕጂ ጉዳይ ናቱ ባዕሉ ክምንጥሎ ኣለዎ፣ ክሰርሓሉ ኣለዎ። ሕጂ ኪዳነ ጠቒስዎ ነይሩ፣ ኣጸቢቑ እውን ገሊጽዎ ነይሩ። ሕጂ ክደግም ኣይደልን። ንሕና ምስተን ዘለዋ ፖለቲካዊ ውድባት ዝኾነ ይኹን ናይ ብሓቂ ኢና ነኽብረን። ሰልከይ ከይበላ፣ ውሒድና ከይበላ፣ ደኺምና ከይበላ ክሳዕ ሕጂ ይቕጽላ ምህላወን ንባዕሉ ናይ ብሓቂ ኣኽብሮት ይግበአን ጥራሕ ዘይኮነ ክነተባብዐን ኢና። ስለምንታይ ንሳተን እየን እተን እቲ ንጋባእ ወይ ካልእ እዚ ጉጅለ እዚ ሲቪክ ኦርጋናይዜሽን ይኮነ እቲ ስልጣን ዝሕዝ ድሓር ንሳተን እየን። ስለዚ ክንሕብሕበን ኢና ንደሊ። እዚ ክብል ከለኹ ናይ ብሓቂ መትከላዊ መርገጽ ናህና እዩ። ንሕና ምስ ውድባት ዝኾነ ይኹን ግርጭት ይኹን ባእሲ ይኹን የብልናን። እዚ ተመላልአ ጉዳይ ግን ንሕና ምሕያል ናይ ህዝቢ እዩ ስራሕ ናትና። ከም ምግባእ መጠን ምሕያል ናይ ህዝብን ተሳትፎ ናይ ህዝብን ምርግጋጽ እዩ እቲ ናትና ዕማም። ስለዚ እዚ እቲ ሓድሽ ዘብሎ፣ እዚ ሓድሽ ንቕሎ ዘብለና እውን እዚ ንኹሉ ኤንኮምፓሲንግ ዝኾነ ሓድሽ ጉዕዞ ምስ ንጓዓዝ ጥራይ ኢና እቲ ዳሽን ንገብር። ሕጂ ኣነ ክምለሳ ካልእ ክጠቕሳ ዝደሊ ኣገዳሲት ነጥቢ እንታይ ኣላ? ምስ ብዙሓት ሰባት ዋላ ገለገለ ምሁራት እንተኾነ ለውጢ የድሊ እዩ። ንለውጥስ ዝቃለስ ሓይልታት ይደክም ኣሎ። ናይ ለውጢ ሃዋህው ይበላሾ ኣሎ ኢልካ ምስ ትሓትት መን መተካእታ ኣለካ ዝብል ሕቶ መጸ። መተካእታ ደኣ ኣብ ከባቢኹም ብዙሕ ገልጠምጠም ሰምዕ ስለ ዘለኹ ቁሩብ ተቆጻጸርዎ። ቀጽል። መተካእታ ደኣ ካብዚ ዝኸፍእ እንታይ ኣሎ? መተካእታ ባዕሉ እቲ ህዝቢ እዩ። እቲ ህዝቢ ዝወሰነ እዩ። ሕጂ ምልስ ኢሉ ገለገለ ኣነ ብጣዕሚ ዘኽብሮ ሓደ መተዓቢተይ እንታይ ኢለኒ፣ እሞ ጀብሃ ዲኻ ክትብል፣ ጀብሃ ዶ ዝም ሎሚ ንግሆ ንግሆ እናተፈናጨሉ ዝኸዱ እዚኣቶም ዲኻ መተካእታ ትብል ኢለኒ። እዋ ኣነ ክሳዕ ሎሚ ጀብሃ ምዃነይ ከመይ ጌርካ ፈሊጥካ? ኣነ ከምኡ ኢለ ዘቂጠ ዝነብር ሰብ ድየ ኢለ ክሓቶ ከማን ብጣዕሚ ኣስጊእኒ። ሕጂ በቃ ኣብኡ ከለኹ ድርብይ ቢለ ገዲፈዮ። ሕጂ ምስ ሰብ እዚ ፖለቲካ ምክታዕ እውን ገዲፈዮ ማለት እዩ። ኣይቅየርን እዩ ሰብ ተሓሳስቡ ደሪቑ። ኣብታ ጀብሃን ሻዕብያን ትበሃል ዳይኮቶሚ ብኣ ደሪቑ ነብር ኣሎ ማለት እዩ። ሕጂ ገዲፈዮ ማለት እዩ። ምልስ ኢሉ ዳሕራይ እቲ ንሱ ናቱ ጌጋ ድዩ ተረዲዎ ገለመለ፣ እዋ ከምዚ ትብሉ ኣለኹም፣ ንጋባእ ትብሉ ኣለኹም ገለመለ። ደሓን ንጋባእ እኳ ብጣዕሚ ሲሪየስ ነገር እዩ። ስቕ ኢልና ሕጂ ሸፈፍ ኢልና ንዛረበሉ ጉዳይ ኣይኮነን። ሕጂ ብዛዕባኡ ክዛረበካ ድሉው ኣይኮንኩን ኢለ ሓሊፈ ማለት እዩ። እዚ ንምንታይ ንምባል እየ ዘምፅኦ ዘሎ? እዚ ከምዚ ዓይነት ሲኒካል ወይ ከዓ ኣሉታዊ። ኣሉታዊ ዝኾነ ኤነርጂ ብዙሕ እዩ ዝዝንቢ። ነቲ ናይ ብቕኑዕ ልቦና እቲ ኩነታት ናይቲ ህዝብና ሒሞ ክበኣስ ዝደሊ እውን ወይ ክዋሳእ ዝደሊ እውን ክሃርም እዩ ዝፍትን ማለት እዩ። ሕጂ እዚ ሓደገኛ እዩ። ሓደገኛ እዩ ጥራሕ ዘይኮነ እውን ብጣዕሚ ዓንቃፊ እዩ። ከምኡ ዓይነት ሲኒካል ኣነባብራ ወላ ነቲ ውልቀ ሰብ እውን ዝሕግዞ ኣይኮነን ከም ሰብ መጠን። ሕጂ መተካእታ እወ ኣሎ። መተካእታ ናይ ብሓቂ ኣሎ። መተካእታ ከ እንታይ እዩ? ኣብ ምግባእና እዩ። እዚኣ እታ ቀዳም። ካልኣይቲ ክዳን ጠቒስዋ ነይሩ፣ ግን ብጣዕሚ ኣጸቢቐ ከዕምቋ ዝደሊ ነጥቢ እንተልያ እንታይ እያ? እቲ ፖለቲካዊ ሃሁ ተበላሽዩ። ፖለቲካል ክላይመት ማለት እቲ ዋላ ኣብተን ተቃውሞ ውድባት ዋላ ኣብቲ ሃገር ብኩሉ ሸነኽ እዩ ተበላሽዩ ዘሎ። ኣብቲ ሃገር ዘሎ ኩነታት ብጣዕሚ ሕማቕ። ኪዳነ ጸቢቑ ስለ ዝገለጾ እቲ ታሽሙ ዘስካሕክሕ እዩ። እዚ ግን ነባሪ ይኮነን። ነባሪ ይኮነን ጥራሕ ዘይኮነ፣ እዚ ኢንፋክት ትራንዚየንት፣ ግዝያዊ እዩ። ብሰንኪ እዚ ጉዕዙይ መንግስቲ ዝመጸ ኩነታት እምበር ህዝብና ጭዋ ህዝቢ። ተኸታታሊ መግዛእቲ ካራክተር ናቱ ክሰብር ኣይከኣለን። ካራክተር ናቱ ሒዙ ነዚ ኩሉ መግዛእትታት ሰጊሩ ክሳብ ነጻ ሃገር ዝበጽሐ ህዝቢ። ነጻ ሃገር ዘምጸ ህዝቢ ሎሚ ክትከሶ ኣይትኽእልን ኢኻ። ካራክተር ናቱ ተበላሽዩ ክትበሃል ኣይከኣልን እዩ። መሰረት ናቱ ድልዱል ስለ ዝኾነ ኣይተተንከፈን። ህዝብና ገና ንሱ እዩ ዘሎ። ተሃዋሁ ግን ተበላሽዩ ኣሎ። ተሃዋሁ ግን ተቐያራይ። ተሃዋሁ ተቐያራይ። እዚኣ እቲ ሓንቲ ክንጠቕሳ ዘለና ነጥቢ እያ። ሕጂ ካብኡ ሓሊፉ እቲ ናይቲ ሃዋሁ ምብልሻው፣ ብቐሊሉ ክስገር ዝኽእል ጉዳይ እዩ። ንሱ ከዓ ኣብተን ውድባት ዘሎ ሃዋሁ ብሓፂሩ ንሳተን ብቓልሲ ናተን ንሳ ክገብርኦ ዘለዋ እየን። ግን ገለገለ መሰረታዊ መትከላት ኣሎ። እተን ውድባት ይኹን ኣብቲ ሃገር ዘሎ እቲ መንግስቲ እኳ ነቲ ንሕና ነቕርበሉ ዘለና እማመታት ክቕበሎ ኢልና ዘይኮነስ ሓደ ክግበር ዘለዎ ነገር ስለ ዝኾነ ኢና ንሕና ከም ርእይቶ ነቕርቦ ዘለና። ሕጂ እቲ መጀመርያ ነጥቢ እንታይ እዩ? ዳያሎግ። ዳያሎግ ከም መሰረታዊ መትከል ኣብተን ውድባት ክሰፍር ኣለዎ። ካብ ሕጂ ኣብ ኤርትራ ዓመፅ ዝበሃል ቦታ ከም ዘይብሉ፣ ኣብ ነንሓድካ ምንቋት ዝበሃል ነገር ቦታ ከም ዘይብሉ፣ እተን ውድባት ይኹን ብህዝቢ ይኹን ብኩሉ ሸነኽ እዚኣ ሓንቲ ክትረጋገፅ ዘለዋ መትከል እያ። ካልኣይ ናይ ህዝቢ ተሳትፎ፣ ናይ ህዝቢ ልዕልነት። ሳልሳይ ህዝባዊ መሰላት። ራብዓይ ብቕልጡፍ እቲ ዴሞክራቲክ ፕሮሰስ ወይ ከዓ እንታይ ኢና ክንብሎ? መስርሕ። መስርሕ ናይ ዴሞክራሲያውነት ምዝውታር ወይ ምጅማር። እዘን ኣርባዕተ ነጥብታት እዚኣተን በተን ውድባት በታ ሃገር እንተ ደኣ ክሰምራ ወይ ከዓ ክስርሓለን ተጀሚሩ እቲ ሃዋሁ ቀልጢፉ እዩ ዝቕየር። እዚአን እንተን መድሕን ናይቲ ሃዋሁ ማለት እዩ። ሕጂ ካብኡ ሓሊፉ ንሕና ብዙሕ ግዜ ብዛዕባ እቲ ዲክቴተር፣ ንዛረብ፣ ሓንሳእ ካብ ዓቕሙ ንላዕሊ ንህቦ፣ ገለገለ ወለ ከም ሓደ ዓብዪ ስትራቴጂክ ቲንከር ወይ ሓሳቢ ገይሮም ከቕርብዎ ደልዩ። ኣነ ግርም ዝበለትኒ ለንቅናይ ኣብዚ ናይ ሶሻል ሚድያ ኣብዚ ናይ ኢትዮጵያ ጋዜጠኛታት ብዛዕባ እቲ ዝሃቦ ናይ ክልተ መዓልቲ ናይ ክንደይ ሰዓት ምስ ቲቪ ኤረ ዝሃቦ ኢንተርቪው ንኡታት ክትንትኑ ከለዉ እንታይ ኢሉ? ብዙሕ ነገራት እዩ ዝትንክፍ። እቲ ክትንክፍ ኣቢልዎ ኢኻ ዝሓልፍ። ንሱ ከዓ ብዛዕባ ብዙሕ ነገራት ከም ዝፈልጥ ነብሱ ከምስል ስለ ዝደሊ እዩ ይብሉ። ሓደ ካብቲ ሕማማት ናቱ ምዃኑ ይፈልጥ። ግን ሓንቲ ነገር ኣላ። ኢሳያስ ምስቲ ታሪኽና ምስቲ ጉዕዞና እንድሕር ክንሪኦ ኮይንና ናይ ብሓቂ ሓደ ዘሕዝን ሸነኽ ናይ ታሪኽና እዩ። ቢዛር ወይ ከዓ ኣይከይድን እዩ ምስቲ ጉዕዞና። እዚ ህዝቢ እዚ ክንደይ ዓይነት ነገራት ጠራሪጉ ዝሓለፈ ህዝቢ በዚ ሓደ ደስፖት እዚ ጠጠው ክብል ከሎ ታሪክ ምስራሕ ናቱ እዚ ብጣዕሚ ኢንኮንግሩወንት እዩ። ዘይቃዶ ነገር እዩ። ስለዚ what we have to see እንታይ ኢና ክንሪኦ ዘለና ኣብ ኢሳያስ እንድሕር ክንብል ኮይና እዚ በቃ ሓደ ኣብቲ ታሪኽና ከም ሓደ ሳድ ወይ ከዓ ዘሕዝን ከም ሓደ ቢዛር እንታይ ኢና ክንብሎ ብትግርኛ ከም ሓደ ዘይጋጮ ነገር። ግምጢ፣ ግምጢ። እወ፣ እቲ ግምጢ ዝኾነ ነገር ክገርና ኢና ክንሪኦ፣ ክድርበ ዝኽእል ማለት እዩ። እሱ እቲ ሕጂ ንኡ ከም ሓደ ደስፖት ወይ ከዓ ከም ሓደ እንታይ ሽሙ ርኢና ከም ሓደ ጸገም እሞ ከዓ ግዜያዊ ጸገም ጌርናዮ ከም ሓደ ንእሽተይ ዕንቅፋት ጌርናዮ ክንሰግሮ እዩ ዘለና። ወላ ኣብ ኣተሓሳስባና ይኹን ወላ ኣብ ተግባርና ካብ ብሕጂ ንንዮ ንሱ ዝሕዞ ነገር ታሪክ የለን። እዘን 25 ዓመት ብዝተፈላለየ ምክንያታት ሓዲስ ሃገር ብምዃንና ድዩ፣ እታ ነፃነት እንታይ ሽሙ ንህንቀያ ስለ ዝነበርና ድዩ፣ ወላ ሓፋሽ ስለ ዝበልና ድዩ፣ ወይ ብገለ ኣሻጥርናቱ ድዩ፣ ፖለቲካዊ ሃዋህው ስለ ዝተበላሸወ ድዩ፣ በዚ ምክንያታት ክጸንሕ ክኢሉ። ካብ ብሕጂ ንንዮ ግን ጠንቂቑ እዩ። ኣብ ሓንቲ ኢንተርቪው ናቱ ኸይዳ ንሓጎስ እንታይ ኢልዎ ነይሩ መስለካ? ኢሳያስ ተጠማዕነት ናቱ ተወዲኡ ተጠንቂቑ እዩ። ዘቕርቦ ዝኾነ ይኹን ዘዕግቦ ኣካል ኣብ ሕብረተሰብና ይኹን ኣብ ዓለም ወላ ሓንቲ የብሉን። ስለዚ ብናቱ ዓንደፍደፍ ኣብቲ ከባቢ ጽሉእ፣ ኣብ ዓለም ጽሉእ፣ ኣብ ውሽጢ ህዝብና ጽሉእ። ስለዚ ግዜያዊ ትራንዚየንት ዝኾነ ሓደ ደስፖት ጥራይ ምዃኑ ኢና ክንርኢ ዘለና። ስለዚ ክብረኣብ፣ ይቕሬታ፣ ንሓጺር መዛዘሚ ክትገብረላ ግዜ ክበካ እየ፣ ድሕሪኡ ኪዳነ ዝውሰኽ እንተሎ። ንግዚኡ፣ ሓደ መሰጅ ስለ ዘለና ከነሕልፍ ኢና። ድሕሪኡ እውን ዝሓቱ እንተልዮም ናይ ሓጺር እዋን ግዜ ክንህብ ኢና፣ ክንምለስ ኢና ንኽትቅጽሎ። ኦኬ። ክቡራት ተኸታተልትና፣ ከምቲ ኣቐዲመ ዝጠቐስክዎ፣ እትሓትዎ ወይ ክትህቦ እትደልዩ ርእይቶ እንተልዩ፣ ናይ ቅሩብ ደቓይቕ ግዜ ኣለና። ዶሮ ክውዳእ ዶ? ኦኬ፣ ወዳእያ። ኣብ መንጎ ዝድውሉ እንተልዮም ከኣ ንምልሰሎም። ሕጂ እንታይ ክብል ዝደሊ ኣነ፣ ኣብ ሓደ ውልቀ ሰብ ወይ ኣብ ሓደ ጉጅለ ትምርኮስ ሃገር የላን። እንድሕር ከምኡ ዓይነት ኣተሓሳስባ ኣልዩ ኮይኑ ዴንጀረስ እዩ፣ ጎዳኢ እዩ። ስለዚ እታ ኤርትራሲ ኣብ ሓደ ውልቀ ሰብ ሓሳባትን ናቱ ክእለትን ሓይልን ኣብኡ ጥራሕ ትምርኮስ ኣይኮነን። ሓንሳብ እስኪ። ስለዚ ኣብዚ እየ ክውድኦ ዝደሊ። Thank you። ሓንሳብ እስኪ ክብራት። ሃሎ። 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 ሃሎ፣ መን ክብል? ዑቕባይ ይበሃል። ሃሎ፣ ዑቕባይ። ዑቕባይ ተስፋይ? እወ። ከመይ ትኸውን? ግርም፣ ግርም፣ ደሓን ከመይ ኣለኹም? ኣለና ደሓን። እሞ ግዜ ካይወስደልካ፣ እዚ ትገብሮ ዘለኹም መደባት ንከታተሎ ኣለና። ጽቡቕ። እግዚኣብሔር ክሕግዝ ናብ ጽቡቕ ደረጃ ክኸይድ እውን ተስፋ ንገብር። ብዝኾነ ግን፣ ናተይ ሕቶ እንታይ እዩ? እቲ ኩሉ ምእንቲ ህዝቢ ኤርትራ፣ ምእንቲ ሃገር ኤርትራ ዝግበር ብረታዊ ድዩ፣ ፖለቲካዊ ድዩ፣ ማሕበራዊ ድዩ ቃልስታት ዝድገፍ ነገር ክንሱ፣ ክሳብ ሕጂ ብወገነይ ዝዕዘቦ ነገር ግን፣ ዋላ ካብ ሜዳ ኣትሒዝና ክሳብ ሕጂ፣ እቲ ምንቅስቃሳትና ኩሉ ግዜ ብውልቀ ሰብ ይኹን ብውድባዊ ደረጃ ክኸድ ከሎ፣ እንታይ እዩ ዝረአ? ኩሉ ሻዕ ንዕዘቦ፣ ንሕና ዝበልናዮ ይኹን ወይ ከዓ ስልጣን፣ ንሕና ዝበልናዮ ስልጣን፣ ንሕና ዝኣዘዝናዮ፣ ንሕና ብሕና መገዲ ክኸድ ኣለዎ ዝብል ዝተሓፅበ ነገር ኮይኑ ስለ ዝኸይድ፣ ዋላ ኣብቲ ውድባት እውን ክሳብ ሕጂ እቲ ክሰምራ ክጥርነፋ ዘይኽእላ ምኽንያታት እሱ እዩ። ንሕና ዝበልናዮ ክኾን ኣለዎ፣ ብኣና ክምራሕ ኣለዎ ዝብል እዩ። ሕጂ እውን እዚ ህዝባዊ ምንቅስቃሳት ከም ዘሎ፣ ንፍትሒ ዝብል ምንቅስቃስ ኣሎ፣ ንጋባእ ኣሎ፣ እዚ ግሎባል ኢኒሼቲቭ ዝብል ኣሎ፣ ዶክተር ኣርኣያ ዝምራሕ፣ ከምኡ እውን ሕጂ በዓል ዓንደ ብርሃን ዝገብርዎ ዘለዉ ነገራት ኣሎ፣ ህዝባዊ ምንቅስቃሳት ኣሎ። ሕጂ እንታይ እየ ዘለኹ ሲ፣ ናብቲ ህዝቢ ንጋባእ ኢልና ክንዕድም ከለናስ፣ ምስ ተጠርኒፉ ዘሎ ዝተፈላለየ ኣካላት ክንጋባእ መጀመርያ ክንፍትን ዶ ይሓይሽን? ነቲ ትገብሮ ዘለኹም ነገር ምቅዋም ወይ ዘይኮነሲ፣ መጀመርያ ነቲ ተጠርኒፉ ዘሎ ክጋባእ ዶ ይሓይሽን እዩ ክንዲ ንህዝቢ ንጋባእ ኢልካ ምንቅስቃስ ምግባር። ስለዚ ሲ እስኹም ንጋባእ ትገብሮ ዘለኹም መደባት ምስተን ኩለን ህዝባዊ ምልዕዓላትን ምስተን ውድባትን ብግቡእ ምግባእ መጀመርያ ምግባር ዶ ይሓይሽን፣ ተጠርኒፉ ስለ ዘሎ። ስለዚ፣ እዚኣ ሕቶ ከቕርበልካ ፈትን፣ የቐንየለይ። የቐንየለይ ኸዓ፣ ጽቡቕ ሕቶ። ትከታተልዎ ዶ ጸኒሕኩም? እወ፣ እወ። ኦኬ፣ ቀጽሉ በሉ፣ ሓደ ኣባኹም መልሲ ይሃብ። እወ፣ እቲ ህዝባዊ ምንቅስቃሳት ስኒ ንባዕሉ ቅድሚ እቲ ህዝቢ ምግብኡስ ንሱ ኸዓ እዩ። ሃሎ። ኣለኻ ዶ? እወ፣ ቀጽል። እወ፣ ሕጂ እዚኣ እቲ ንጋባእሲ ንባዕሉ ምስቶም ተመሳሰልቲ ምንቅስቃሳት እንተተጠራነፈ ግርም ይብል ኣሎ። እዚኣ ብጣዕሚ ኣገዳሲት ክልተ ነገር ኣብዚኣ ክዛረብ እየ። ሓደ፣ እቲ ኣካላዊ ምትሕንፋጽ ትርጉም ናይ ስምረት ካብ ብሕጂ ንደሓር ክቕየር ኣለዎ። ምኽንያቱ ቅድሚ ሕጂ እንታይ ንብል ነርና? እቶም ዝቃለሱ ብሓንቲ ውድብ ይኹኑ፣ ብሓንቲ ተኣሽሙ ይኹኑ፣ ስርርዕ ይኹኑ፣ ገለመለ እዚኣ ክትቅየር ኣለዋ፣ ጥፊኣትና እያ። ሓደ። ካልኣይ፣ ንሕና ብጣዕሚ ኢና ንቕበሎ ዝብሎ ዘሎ ብታስክ እንታይ ንብሎም? ትርጉም ናህና ናይ ሰሚርካ ምስራሕ እንታይ እዩ? ብዕማም ንራኸብ ንብሎም። ንኣብነት ምስ ምንቅስቃስ ፍትሒ ንራኸብ ኢና፣ ብሓንሳብ ንቃለስ ኢና። ምስዚ ካልእ ምንቅስቃስ ዝብሎ ዘሎ ናይ በዓል ዓንደ ብርሃን ገለመለ ንራኸብ፣ ተራኺብና ብሓንሳእ ንቃለስ ኣለና። ናብ ሕጂ እኳ ኣብቲ ናይ ስደተኛታት ናይ እስራኤል ምምፃእ ድብል ኣጀንዳ ኣብኡ ንሕና ተሳቲፍና ንሰርሕ ኣለና። እሞ ንሕና እንታይ በሃልቲ ኢና? መጀመርያ ኩሉ ኤርትራዊ ኣብ ዘዘለዎ ይተስእ። እቲ ህዝባዊ ምንቅስቃስ ፉሕፉሕ ይበል። ኣቐዲምካ ናይቶም ዝተንቀሳቐሱ ምሕዝነት፣ ምትራኽ፣ ምቅላስ፣ ምዝልላፍ፣ ምቅድዳም፣ ኣብዚ እንድሕር ኣቲና ንቆፅዮ ኣለና ማለት እዩ። ሕጂ ንሕና ብዓይኒ ንጋባእ ምስ ኩሉ ምንቅስቃሳት ክንሰርሕ ቁሩባት ኢና። እቲ ሰራርሓና ግን እንታይ ይኸውን? ኣብ ታስክ፣ ኣብ ዕማም ዝተመርኮሰ ኸውን እምበር ሕጂ እቲ ሲቪክ ሙቭመንት፣ እቲ ሲቪል ሙቭመንት ብዝተፈላለየ ገሊኡ ሃይማኖታዊ ባህሪ ኣሎ፣ ገሊኡ ውሱን ኣጀንዳ ህልዎ፣ ገሊኡ ገለ ህልዎ፣ ኩሉ ይንቀሳቐስ፣ ይወዓዋዕ። እቲ ህዝባዊ እምቢታ፣ ህዝባዊ ናዕቢ ይፈጠር። ንዕኡ ኣብ ምፍጣር ዳ ነተኩር እምበር ነቲ ቃልስታት ኣብ ምጥርናፍ ፕሪማቹርሊ ኣቐዲምና እንድሕር ኣብና ክሕነቕ እዩ ማለት እዩ። ከምኡ ዝብል እምበሪ ሓቁ እዩ ዝሓውና ዝበሎ። ቅድሚ ሕጂ ኣነ ዝበልክዎ፣ ኣነ ዝበልክዎ፣ እዚታት ክተርፍ ኣለዎ። ኩሉ ዝብሎ ይበል። ባይትኡ እዩ፣ ኤርትራዊ ባይታ እዩ። ዝኾነ ሕቶ ሒዙ ይለዓል። በይናስ ነቲ ውልቀ ሰብ ከም ዝንቀሳቐስ ይግበሮ እምበር። ምስ ተንቀሳቐሰ ኩሉ ምስ ተለዓለ ቀስ እንዳበልካ፣ ቀስ እንዳበልካ ይጠርነፍ ደኣ እቲ ህዝባዊ ናዕቢ ይፈጠር እምበሪ ምጥርናፉ ዝተሓተ ዝወሓደ ጉልበት እዩ ዝወስደልካ። ሕጂ ኣብ ምፍጣሩ ኢና ዘለና ኣብቲ ታስክ። እሞ ኩሉ በብዝመስሎ ኣብ ዘዘለዎ ቦታ ይፈጠር። ኖ ምሳና ኹን፣ ኖ ንዓ ምሳና ኹን፣ ንስኻ ታሽ ምድገ፣ ንስኻ ጸረ እዚ ይኣክል፣ ይኣክል ዝተጋገናዮ ቅድሚ ሕጂ በሃልቲ ኢና። ኣዘርዋይዝ ብጣዕሚ ኣገዳሲ ሕቶ እዩ ዝሓትት ዘሎ ሓውና ዕቑባይ። እወ ሓቅኻ ኣብ ዕማም ዝተመርኮሰ ስራሕ ዩኒዮን ክንገብር ቁሩባት ኢና። ምስ ገሊኦም ከዓ ድሮ ንገብር ኣለና። ስለዚ ኖ፣ ኖ፣ ንዓና ሰዓሙና፣ ንምግባእ ሰዓብዋ እምበር ንኻልኣይ ሰዓብዎ ይንብልና። ቀዳማይ ነገር ንሕና ኳደረ ኢና፣ ህዝቢ ተጠርነፍ ኢና ንብሎ ዘለና እምበር ናባና ምጻእ ኣይበልና። ንሕና ከማኻ ኢና። ንእሽቶ ወስኸላ ኣሎ ዘሩ? እወ፣ ወስኸላ። ኦኬ፣ ዑቕባይ፣ መጀመርያ ሰላም ክብረኣብ እየ። ካብኡ ቀጺለ ክብለካ ዝደሊ፣ ምግባእ ማለት ሲ፣ ንስኻ ዑቕባይ፣ ኣብታ ዘለኻዮ ከተማ ብዝመስለካ ምስቶም ዝመስሉኻ ተጠርነፍ፣ ተጋባእ። ብጉዳይ ናይ ሃገር ከኣ ዘቲ፣ ፍታሕ ከኣ ኣናዲ። እዚኣ እያ እታ ምግባእ። እምበር ሕጂ ንኣብነት ንኣኻ ሕጂ ኣብ ስርርዕ ናትና እቶ፣ ወይ ኣብ መስርዕ ናትና እቶ፣ ወይ ገለ ኣይኮነን። እቲ ህዝቢ ተለዓል፣ ህዝቢ ኤርትራ ኣብ ዘዘለኻዮ በብዝመስለካ፣ በብኸው ዘዋጻካ፣ በብስምዒትካ ተጠርነፍ፣ ብጉዳይካ ከኣ ዘቲ፣ ኣይትረስዓዮ እቲ ጉዳይ ናይ ኣብ ስደት ስለ ዘለና ክንገብሮ ንኽእል የብልናን ቢልካ ኮፍ ኣይትበል። ግን ተሳተፍ ኣብቲ ጉዳይ ናይ ሃገርካ ኢና ንብል ዘለና። Thank you። ዑቕባይ፣ እዚ ዝሓተትካዮ ሕቶ ከምቲ ዝበሎ ብጣዕሚ ጽቡቕ ሕቶ እዩ ነይሩ። ብዘዕግብ ተመሊሱልካ ክኸውን ተስፋ ገብር፣ ተዘየሎ ኣብ ዝመጽእ ክንራኸብ ኢና። ስለዚ ነዛ ሒዝናያ ዘለና ኣርእስቲ መዛዘሚ ክትገብሩላ ምእንቲ ክብረኣብ ዘይተመልአ እንተልዩካ ብሕጽር ዝበለ ቀጽል መላእያ፣ ካብኡ ናብ ኪዳነ ንምለስ፣ ድሓር ናብ ካሊእ ሕቶ ንኣቱ። ኣነ ወዲአ ይመስል። ኦኬ፣ ኦኬ፣ ወዲአ ኪዳነ። ይብላ ኣሎ። እቲኣ ኣብቲ ሕቶኻ ስኒ ካሊበር ናይ ኤርትራዊ ዓቕሚ ውሒዱ፣ ንኢሱ። ዶክተር ኪዳነ መንግስተኣብ ኣብ ዝሓለፈ ናህካ ቃለ መሕትት እንታይ ኢሉ? ጸኒቱ ምሁር ኤርትራ ኢሉ። I like that። ሕጂ ካልእ ከ እንታይ ኢልና? ብሶሻል ኢንጂነሪንግ ተዓጊቱ። እንታይ ማለት እዩ? እቲ ህግደፍ ዝደለዮ ናቱ መግለጺ ናይ ኤርትራውነት፣ ናቱ መግለጺ ናይ ሃዳሰ ኤርትራ ኣሎ። ካልእ ከ ሓውና ክብረኣብ እንታይ ኢሉ ሕጂ? ምጥማቕ ኣይኮነን፣ ሓዳስ ኤርትራ ክትፈጥር ኣለካ። ካብቲ ስሞም እንዶ ንጀምር፣ ንስሞም ፈሺሎሞ። ስሞም እንታይ ይብል? ህዝባዊ ግንባር ንዲሞክራስን ፍትሕን። ዲሞክራስን ፍትሕን ኣሎ ዶ ብኤርትራ? እዚኣ እንታይ እዮም ድብሉ ኣሕዋትና ኣምሓሩ? መልከ ጥፉ በስም ይደግፉ ኢሎም። ሕጂ ኸኣ እቲ ቋንቋ እዚ ክንደይ ግዜ እንዲና እዚኣ ትንክፍ ትንክፍ ነብላ ሓው ዘርኡ። ንሕና ከም ምንቅስቓስ፣ መግለፂ ክነቕርበሉ ንደሊ ኣለና። መደብና እዩ። እቲ ስምረት እንታይ ማለት እዩ? እንታይ ማለት እዩ ሓድነት ማለት? ሓዳስ ኤርትራ እንታይ ማለት እያ? ሓፋሽ እንታይ ማለት እዩ? ይከኣሎ እንታይ እሞ ዝበሃል? ይከኣሎ ድዩ? ይከኣሎ እንታይ ማለት እዩ? ዋርሳይ እንታይ ማለት እዩ? ኩሉ ቋንቋኡን ገለመሊኡን ንቅድሚት ክሰደና ስለ ደይከኣለ እቲ ሓድሽ ቋንቋ የድልያ ኣሎ ኤርትራ። ሓድሽ ባህሊ የድልያ ኣሎ ኤርትራ። ሓድሽ ፖለቲካዊ ቋንቋ ነንሕድሕድና የድልየና ኣሎ። ሕጂ ንሕና ኩሉ ክትዕና ሃገር ለኸ ኢና ክንገብሮ ንፍትን ዘለና። ጥዕና ደምፃላ ንኤርትራ እምበሪ ዋርሳይ ንመን እዩ ወሪሱ? እንታይ እዩ ገይሩ? ህግደፍ ኣበይ ኣሎ እቲ ዲሞክራሲ? ኣበይ ኣሎ እቲ ፍትሒ ዝብሎ ዘሎ? እቲ ሓዳስ ኤርትራ ፅቡቅ ገይሩ ገሊፅዋ እዩ ወዲ ተስፉ። እሞ ብኤሪቴል ፊልተር እንዳገበረ እንዳሃበሲ ነቲ መንእሰይሲ ሓዳስ ኤርትራ ኣብለና ኣሎ። ሓዳስ ኤርትራ ማለት እዩ ንዝኾነ ዝግበር ኣይትስማዕ፣ ፀማም እዝኒ ሃብ ማለት እዩ። እሞ ሕጂ እታ ቋንቋ ፍሪ ቲንከርስ የብልናን። ሓደ ካብቲ ቀንዲ ንህዝቢ ኢትዮጵያ ዝጠቕሞ ዘሎ እንታይ እዩ? ሃገሩ ክሰርሕ ዝጠቕሞ ዘሎ እንታይ እዩ? ፍሪ ቲንከርስ፣ ነፃ ዝሓስቡ መንእሰያት ተፈጢሮም በቲ ዩኒቨርሲታት። ሕጂ እቲ ህዝቢ ገዲፍዎ ከይዱ ነቲ መንግስቲ፣ ምክንያቱ ሓደሽቲ ሓሰብቲ፣ ነፃ ሓሰብቲ ስለ ደፈ። ንሕና ኸ እንታይ ሽግር ኮይኑ? ነፃ ሓሳባይ የለን። ናይ ቀደም እንዳበልካ ናይ ሳሕል ናይ ጎሪላ ታሽምታት ታሪክ እንዳምፃ እንታይ ኢሉ ብርሃነ ገብረ እግዚኣብሄር? I don't know ኣሎ ድዩ የለን፣ ኣብ ቤት ማእሰርቲ ዝኣተወ ጀነራሎም ብዝና ህዝባዊ ግንባር ምንባር ጠጠው ይበል ኢሉ 17 ዓመት ይገብር። ብዝና ይንኺድ ኢሉ። ምክንያቱ እታ ህልውቲ ዘላትኒ ማይ የለን፣ ኤሌክትሪሲቲ የለን፣ ቴሌፎን የለን፣ ስራሕ የለን፣ ገዛ ክራይ የለን፣ ኩሉ ነገር የለን። ህዝቢ ብደሙ ነግረና ኣሎ። ኣብ ባሕሪ እንዳጠሓለ እዛ ኤርትራ ሓዳስ ትብሏ ኤርትራ ሓዳስ ዝበለታ ህዝባዊ ግንባር ዋላ ህግደፍ ሓዳስ ኣይኮነትን ንዓይ ኢሉ ብደሙ ነግረና ኣሎ። ካብዚ ንላዕሊ ኣዋጅ የለን። ብምጥሓል ብደሙ ነግረና ኣሎ። ስለዚ ለውጢ የድልየና ድየ? ግደፍ ዶ ኤርትራሲ ኣሜሪካ እውን ለውጢ የድልያ እዩ። ለውጢ ዘየድልዮ ሕብረተሰብ የለን። እሞ ሕጂ እቲ ሕቶ ለውጢ ከቢድ ስለ ዝኾነሲ ብምግባእ ኣቢልና ነቲ እንሰግኦ ነገራት ከመይ ንገትእ እዩ እቲ ሕቶ። የቐንየለይ። ዝተረፈ ገለ 5 ደቃይቕ ኣለዋና። ክልተ ዝበላ ሕቶታት ዝተመናተዋ ሕቶታት እየን። ኣብ መወዳእታ ኣቕርበልኩም ደሊ፣ ኣብ ውሽጢ ዝተሪፉና ዘሎ ግዜ ከዓ ትምልሱለይ። ሓደ ፖለቲካዊ ክሊማ ሃገር ብዝተፈላለዩ ምኽንያታት ተበላሽዩ ንሪኦ። ህዝባዊ መንፈስ ተሰይሩን ተዳኺሙን፣ ሰብ ኣብ ብሕታዊ ጥቕምታቱ ጥራሕ ዝተሸኽለ ክበዝሕ ይረአ። ሚዛንኩም እንታይ እዩ? እዚኣ እታ ቅድሚ ሕጂ ክንምልሳ ዝጸናሕና ፊር ሶሳይቲ። Yes. ፊር ሶሳይቲን ፍሪ ሶሳይቲን ኢልና ዘበልና ኢና። መጀመርያ ተወፋይነት ኣብ ኤርትራ ስለ ዘይተኻሕሰ፣ ኣሃ፣ ለካ ከምዚ ኢሉ እቲ ሰብ ናብ ታሽሙ ከይዱ። ካልኣይ ብነፃ ንኽትሓስብ፣ ብነፃ ንኽትንቀሳቐስ ኣየፍቀደን እቲ ስርዓት። እንታይ ደኣ፣ እዚ ተጋዳላይ ኣብ ርዕሪ እቲ ህዝቢ ሓደ ናይ ምንጽልላው፣ ልዕልነት ናይ ምርኣይ፣ ካልእ እቲ ክትዕ፣ እቲ ክሊማ ዝበልካዮ ሓቅኻ ኢኻ ሓው ዘርኡ፣ መምህር ዘርኡ። ምኽንያቱ እቲ ክትዕ ብደረጃ እታ ናይ ሓባር መኣዲ፣ ብደረጃ ሃገር ኣብ ክንዲ ዝኸውን፣ ረእዮ እቲ ክትዓት፣ ተስፋ ቆሪጹ ሰብ ኩሉ ወይ ቶባ ቶባ ኢሉ ኸይድ። ምኽንያቱ ሓደ ጉጅለ ናይ ኤርትራ ዝበለጸ፣ ሓደ ጉጅለ ናይ ኤርትራ ዝደኸመ፣ ሓደ ኣውራጃ ጽረፍ፣ ሓደ ኣውራጃ ላዕሊ ኸይድ፣ ሓደ ብሄር ይጽረፍ፣ ሓደ ተኣሽሙ ገብር፣ ሓደ ገለመለ ገብር፣ ተቆራሪጽና ነንሕድሕድና ምትፍናን፣ ኣብ ምንዕዓቕ፣ ኣብ ገለ ምስ ኣተና ሰብ እንታይ ይገብር? ይሃድም። ገዲፍና፣ ገዲፍና ኸይድ። ሕጂ እቲ ሃገራዊ ረብሓ ናይ ሓባር መኣዲ፣ ሕጂ እቲ ክትዕ ንሕና ክነምጽኦ ንፍትን ዘለና ንኽኣሎ ኣይንኽኣሎ ኣብ ንጋባእ እንታይ እዩ? ብናህና ቋንቋ፣ ብናህና ክትዕ ዝህሰ ማሕበራዊ ጉጅለ የለን ኣብ ኤርትራ። ንሕና ንጋባእ ንዝኾነ ጉጅለ ፕሮሞት ክንገብር፣ ንዝኾነ ጉጅለ ዲሞት ክንገብር ብምንም ዓይነት መደብና ኣይኮነን፣ ዕላማና ኣይኮነን። እሞ እቲ ሃገራዊ ክትዕ ስለ ዝሰንከለ፣ እቶም ንለውጢ ኢሎም ዝተንቀሳቐሱ ኣብ ውሽጢ ኤርትራ ኣበይ ኣለዉ? ኣብ ቤት ማእሰርቲ ኣለዉ። 10,000 ይብለካ ሕጂ ዝኾነ ታሽሙ። ስለዚ ኣብ ብጣዕሚ ናይ ስግኣት ኩነታት፣ ናይ ፍርሒ ኩነታት፣ ናይ ራዕዲ ግዝኣት ስለ ዘሎ፣ እዚታት እዩ እቲ ታሽሙ ዘብለና ዘሎ። እቲ ካሊበር ውሒዱ ገለ ንብሎ ዘለና ከዓ፣ እቲ ትምህርቲ ቅድም ህዝቢ ኤርትራ ካብቲ ከባቢኡ ዝያዳ ዝተማሃረ ውሰድ ነይሩ። ንሕና ኣብ ንዓብየሉ እዋን፣ ኣብ 60ታት፣ ኣብ 70ታት ዝተማሃረ ህዝቢ ዝያዳ ዝንቀሳቐስ። ሕጂ ግን ኩሎም ህዝብታት ገዲፎምና ከይዶም። ንሕና ዝደሓርና፣ ንሕና እቶም ዘይተማሃርና፣ ንሕና እንታይ ሽሙ ኸድና። ስለዚ እዚ ድሂልና፣ ተዳሂልና፣ ሃሲና፣ እቲ 26 ዓመት ወይ እኳ ዘይጠፍእ ህዝቢ ኮይኑ እምበሪ፣ እቲ ብርእሴና ዝወረደ መከራ፣ ብርእሴና ዝኸይድ ዘሎ ኣካያይዳ ሙሉእ ብሙሉእ ኣብ ታሪክ ተራእዩ ዘይፈልጥ እዩ። ስለዚ እዚ ኣድኪምዎ እሞ ግን ዓንተበይ ከምቲ ሓው ክብረ ኣብ ዝብሎ እዚ ግዝያዊ ሕማም ክንሰግሮ ኢና። ህዝብና ክሕይል እዩ። ህዝብና ትካላቱ ክሃንጽ እዩ። ከመይ? ብምግባእ ኣቢሉ ኢና ንብል። ተቐኒየለይ። ኦኬ፣ ሓው ክብረ ኣብ ሓደ ደቂቕ ኣለካ ክትብሎ ትደሊ፣ ክትውስኸ ትደሊ እንተሎ። ኣቢልና ነዚኣ ነጥቢ እዚኣ እኳ ዳርጋ ብሰፊሑ ገሊፅና ኢና። ግን እወ። ኣብኡ ከለኹ ሪካፕ ክገብሮ፣ ኣብተን ውድባት እውን እንተኾነ ምንዕዓቕ ተዘሪኡ ምጥቕቓዕ። እዚ ባዕለን ንሳተን ዝብልኦ እየን። ንኣብነት ሕጂ ኣብዚ ቀረባ ግዜ፣ ሓው መንግስቲ ኣብ ብዛዕባ እቲ ሽግሮም ማለት እቶም EPDP፣ እቲ ፀገሙ ኣብ ውሽጦም ዘሎ ፀገም ክገልፅ ከሎ እንታይ ኢሉ ነይሩ? ሓደ እቲ ፀገም እንታይ እዩ? ምንዕዓቕ፣ ምጥቕቓዕ ኣሎ። እዚ ከዓ ሓደ ንእሽተይ ጉጅለ ኣብ ኖርዝ ኣሜሪካ ኮይኑ ችግራት ዝፈጥር ኣሎ። Well, anyway፣ ንእሽተይ ድዩ ዓቢ ድዩ ንሳቶም ዝፈልጥዎ፣ ግን ኣነ ዝፈልጦ የብለይን። ግን እንታይ እዩ እቲ ዘድሊ ኣብ ውሽጢ እቶም ውድባት ይኹን ናብ ነንሕድሕደን እውን እዚ ኣሎ። ካልኣይ ኣብቲ ህዝቢ ብዓቢኡ። ንሕና እውን እንተኾነ ሕጂ ከም ንጋባእ መጠን ኣብቲ እንገብሮ ምንቅስቃሳት ከምኡ ዓይነት ሽግራት እውን ይገጥመና እዩ። ስለዚ እዚ ሓደ ካብቲ ብጣዕሚ ሰፊሕ ዘሎ ዓይነት ፀገም እዩ። እቲ ፖለቲካ ዘይኮነ እቲ ሃዋሁ ናይቲ ፖለቲካ ጀነራል ማለት እዩ ተበላሽዩ ኣሎ። ስለዚ ነዚ ኢና ኸ ተበላሽዩ ዘሎ ፖለቲካዊ ሃዋሁ ነዚ ንምቕያር ኢና ኸ ንቃለስ ዘለና። እዚ ሓደ ካብቲ እንታይ ሽሙ እንታይ እዩ? ካብቲ ጎደናታት እዚ ናይ ንጋባእ ንገብሮ ዘለና ፃዕርታት እቲ ህዝቢ ገና ኣብቲ ጉዳይ ናቱ፣ እቲ ህዝቢ ኣብቲ ናቱ ጥቕሚ፣ እቲ ህዝቢ ኣብቲ ናቱ ቃልሲ ገና ከም ዝዋፈርን ነቲ ጉዳይ ከም ኣገዳሲ ናቱ ስለ ዝኾነ ከም ዘይብሉ ኢና ንገብር ንፅዕር ዘለና። Thank you። ኦኬ፣ ተኸታተልትና ንሎሚ ዝተዳለወ መደብና ኣብዚ ይፍጸም። ኣብ ዝመጽእ ዘሎ ቀዳም ክሳዕ ንራኸብ ደሓን ቀንዩ። ዝኽሪ ንሰማእታትና።